ዓድና ከይትግረሙ ኢኹም፣ ካብ ኢሳያስ ኣፈወርቂ ማናቱ ቆልዑ ጠኒሰ ትብለና ኣላ ሓንቲ ሓፍትና ድማ። ተፈታዊ ቶክ ሾው ድማ ነስመራ ክኸድ እዩ እናተባሃለ እዩ ዝርከብ። ሚለን ሃይሉ ኣቦይ ሃይሉ ድማ ትግራዋይ ኮይኖም ተረኺቦም ኣለዉ እናተባሃለ ይርከብ ኣሎ። ውፉይ ድማ ብዛዕባ ኢሳያስ ኣፈወርቅን ኣብይ ኣሕመድን እንዳ ህወሓትን ዝበሎ ነገር ኣሎ፣ ክንሪኦ ኢና ዝብሉ። ሓፍቲ ነታ ኣብ ዓድዋ ብግፍዒ ዝተቐተለት ጓል 16 ዓመታ ማህሌት ተኽላይ ድማ ኣብ ናይል ሚድያ ወፂኣ ዝተዛረበቶ መሕዘኒ ዘረባ ኣሎ። ብዛዕባኡ እውን ንብሎ ነገር ክህሉ እዩ። ሰላም ሰላም። ሰላም ሰላም። ቤተሰብ ከመይ ኣለኹምለይ? እግዚኣብሔር ይመስገን፣ ደሓን ዶ ቀኒኹም? ኣነ ብወገነይ ግርም ኣለኹ። ሎማዓንቲ እውን ከም ወትሩ መስሓቕትን መምሀርትን መዘናጋዕትን ቪድዮታት ሒዘ ተመሊሰ መፅየ ኣለኹ። ታፍላን መዘንግዕን ተዳሎ። እታ መወዳእታ እቲ ቪድዮ ምሳና ፅንሑ ኢኹም። ናብቲ ቪድዮ። ዋ። ዕዳጋ ብዕራይ ምሽ ክኸውን ኣለዎ፣ ዕዳጋ ብዕራይ ክኸውን ኣለዎ። ካልኻ ኣንታ ቆንዳፍ እስኻ ካብዚኣ ኩስትመይ እዚኣ ኣይትሓልፍን፣ ገለ ዋጋ ዶ ኩስትመይ እዚኣ ኣይትሓልፍን፣ እቲኣ ዘላትካ ገለ ፈሊጥካ ኣለኻ፣ ኣንታ ወዲ ዘቆርባዕ። እስኻ ሲ ጸበል ንወስዳ፣ ጸበል ተወሲድካ እዩ ፈውሲ እዚ። Let's watch this video. ካብዚኣ ከማን ኣይትሓልፍን፣ ገለ ፈሊጥካ ኣለኻ። ኣይ ኣም እዚ ቡልሺት እዩ፣ ድንቁርና። እንታይ እሞ ኩሉ ነገር ኣለኒ፣ ኩሉ ነገር ፈሊጥካ ኣለኻ፣ ኣንታ ወዲ ዘመቃል ዓገመ ጉዛይ ንዓይ ከምኡ መጨፍን ጠቃራት። ርእሲ ግን የብልክን መዓረይ፣ መሪታ ርእሲ ኸቃ። ኧረ እንታይ እዩ ኮይኑ እቲ ሰብ? እንታይ እዩ ኮይኑ? እንታይ እዩ ኮይኑ ዘሎ? ዋ፣ ነዚኣ ኣነ ማለት እዩ በርበረ መዓጠንኳ ነይረ። ቁም ነገር እዩ። ቅልጥፍ ብሉ ይፍረደና ዳኛ፣ ብፍቕሪ ዓመፀ ከይኮን በረኸ። እዋይ፣ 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 እዋይ። ብፍቕሪ ዓመፀ ከይኮን። እቶም ሰብ እንታይ ኢና ደንብሎ፣ ውይ፣ ውይ። ወረ በስመ ኣብ። እቲ ዲጄ ዝነበረ ዓርክኻ ምስ ሞተ ብፅሖ ምዃኑ እዩ። ጆምዓ፣ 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 ጆምዓና ኸኒፉ ደይዱላ። ተፈሊዋ እዛ ዓለም ሃሪቡላ። በቃ ኧረ ድዩ ከም ዘለ ኸይዱ የለን። ቻው ኢልዋ። በቃ፣ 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 ለምጽኦ። ስምንተኛ ሺ። ተሰናባቢትዋ ይኹን ቤተሰብ። በስመ ኣብ። ንሕና ናሃለና ምንም እዩ ዘይሕሰብ። ያ! ውይ፣ ውይ። ንሕና ኤርትራውያን ካብ ግብፂ ኤርትራዊ እንተተታሒዙ ወይ ካብ ዝኾነ ቦታ እንታይ ብዜግነትካ ተኢልዎ ኢትዮጵያዊ እዩ ዝብል። ንኤርትራ ንኸይምለስ ኣስተውዕሉ። ኤርትራውያን ካብ ዝኾነ ዓዲ ንኤርትራ ንኸይምለሱ ኢትዮጵያውያን ኢና ይብሉ። ኢትዮጵያውያን ካብ ኤሮፓ መፂኦም ዑቕባ ክሓቱ ኤርትራውያን ኢና ይብሉ። መሕተቲ ዑቕባ እዮም ዝጥቀሙ። ንዓዶም እንድሕር ምጥራዝ መፂኡ ግን ንዓዶም ይጥረዙ። ወላ ሓንቲ ጸገም የብሎም። ኣብ በዓል ግብፂ፣ ኣብ በዓል ካብ ዝኾነ ናይ ኣፍሪቃ ሃገራት ኣስተውዕሉ፣ ካብ ሊብያ መብዛሕትኡ ኤርትራዊ ኢትዮጵያዊ እዩ። ንምንታይ? ቢኮዝ ንኤርትራ ክኸይድ ስለ ዘይደሊ። ስለዚ ኢትዮጵያውያን ኣብ ኤሮፓ ዑቕባ ክሓቱ ኤርትራዊ ዜግነት ይጥቀሙ። ኤርትራውያን ድማ ካብ ዝኾነ ቦታ ናይ ዓለም ንኤርትራ ንኸይስደዱ ኢትዮጵያውያን ኢና ኢሎም ንኢትዮጵያ ይኣትዉ። That's it. Fair. ተወዲኣ። ሓቂ ኢልካ ኢኻ ጥራሕ ትሓልፋ እዛ ጉዳይ እዚኣ። ሓቂ። ሓቲ ገለ ክግበር ሲሩ ኣለኹ ዶ? በቃ ኣይመሰለንን። ማሂኡ ዘላስ ኣይመሰለንን። ድሓር ድሕሪ ሰሙን ገለ ወይ ብሓደ እውን ንድቅስ ስለ ዝነበርናስ ኸይደ። ድሕሪ ሰሙን እየ ንማዘርስ እወ፣ ኣብ ከምዚ ኣብዚ ገዛ ፍትሓት ተገይሩ ገለ ኢላ ማዘር ትነግረንና። ዋ፣ ማሂባ መፅያ ባያ ነያ ኢለ ሽዑ እያ ከምኡ ዝበልኩ። ለካ ማሂስ መፅያ ባያ። ከምቲ ንሕና እንደልዮ ኮይና እያ ዘይመፀት። ገዛ ኣባ መፅያ እያ ኢለ ሽዑ። ኣጆኺ። በርትዒ። እዛ ቪድዮ እዚኣ ወዲእኹም ምናልባት ተቆሪፃ ስለ ዝኾነት ሙሉእ ዘይረኣኹማ ተሃሊኹም ኣብ ናይል ሚድያ ከድኩም ረኣይዋ ኢኹም። መሕዘኒ ሓቅታት እዩ ዘሎ። ዝኾነ ነገር ይፍጠርስ ንኤፍቢ ላይክ ኮመንት ጥራሕ በቃ እምበር ከምዚ ተገዲሱ ነቲ ተበዳሊ ፍትሒ ንክረክብ ዝፅዕር ሰብስ ውሕዳት እዮም። እታ ናይ ማህሌት ታሪክ ብጣዕሚ መሕዘኒ እዩ። ኣብ ናይል ሚድያ ከድኩም ረኣይዎ ክትርእዩ መዓት ልብኻ ተንክፍ ታሪኻት እዩ ዘሎ። ወዲ ኣፈወርቂ መሪርና፣ መሪርና፣ መሪርና። ያዓው! ይኣክል! ኣቱም ሰብ ድፍር ኢለ ዶ ኣበይ ትፈልጦ ንወዲ ኣፈወርቂ ዶ ኾነ እዚ ህፃን እዚ? ኣታ እዚ ሕጂ ትሒዙ ፖለቲካ ዝጀመረ ኣየቐኒና። ኧረ ሊንጉኒ፣ ኧረ ተእዝገረካ። ካበይ ናበይ ኢኻ ኸይድካ? ካብ ፖለቲካ ናብ ፊልም። ሰልጠነ ካብ ኣሜሪካ ናብ ኤርትራ ኣትዩ ይበሃል ኣሎ። ስላስ፣ ኣቲ ስላስ፣ ኣለኺ ዶ? ኣለኹ። ኣይ ብሽራት እንድየ ሒዘልኪ መፅየ። ኣይ ብሽራት እቶ፣ ብሽራት ምጥዓም። ንዕላለሽ። ብሽራት ሒዘልኪ ኣይ መፅየ። ብሽራቱ። እንታይ ብሽራት እቶ? ኣንቲ ብሽራት ሒዘልኪ መፅየ። እንታይ ብሽራቱ? ወይ 20 ዓመት ጠፍአ ወድና መፅዩ። ወድና? ወድና ዲኹም ዝበልኩም? ወት ወይ ሰልጠነ ወድና። ተመስገን። ኣንታ መድሃኔ ኣለም ኣቦይ ኣለኻ? ምወዶ ምለስ እዩ። ሰልጠነ ወደይስ መፅዩ? ኣንቲ ኪዳነ ምሕረት ኣደይ መዓረይ፣ ንዓይ ዝገበርክለይ ንመን ጌርኪ? ምስ ሰልጠነ ወደይስ ገጽ ንገጽ ከተረኣይኒ? ተመስገንኪ፣ ተመስገንኪ ኣደይ መዓረይ። ኣንቱም መን ነገረኩም? ነቶም ኣብ ቁጽሪ ፍታሕ ኣቢለ ነዛ ሩባ ስግር ምስ በልኩ፣ ምስ ወዳያ ክተኪኤ ጎፈ ጎፍ ንራኸብ። ሕራይ። ኣንታ በይንኻ ኢኻ ደኣ እብሎ። በስመራ እየ፣ ደሓን ዶ ዒልካ እያ ገብሩ እብለኒ። መስገኖ ደሓን ዶ ዒልካ? በይንኻ ደኣ እብሎ። በስመራ እየ እብለኒ። ሕራይ። ኣስዕብ ኣቢሉ ኸኣ ሰልጠነ ካብ ዓዲ ኣመሪካ መጺኡ ኣሎ። ትንቢት እያ ኢልና ዶ ክንሕዛ እዚኣ? ትንቢት እያ ኢልና ክንሕዛ። እምበር ሰልጠነን ኢሳያስን ዓይኒ ንዓይኒ ከም ዘይረኣዩ ንግጥም እንዲና። ግን ትንቢት እዩ ደሓን። ብዝኾነ ነገር ጽቡቕ ትምኒት ተመኒኹምሉ። መሬት ዓዲ ይርግጾ ሰልጠነ። Say amen. ሎሚ ካብ ዝወዓለ ፍሉይ ዜና ሒዘልኩም መፅየ ኣለኹ። እንታይ እናገበርና? እናሰተና። ስነ ጥበባዊ ሃኒባል ትማሊ ኣብ ካምፓላ በርዝደይ የብዕል ነይሩ። እዛ ትሪእዋ ዘለኹም ከዓ ምስኡ ዘላ እዚ መኸሰት ተታ ነሽነሽ ስነ ጥበባዊት እንታይ መኸሰቲ ሄለን ይሕፀው ናይ እንደሎ ሃኒባል ትዝተ መሳርሕተይ እኮ በርዝደይ ኣቱም ሰብ። ደምቕ ዋ፣ ኣለዎ ነሽነሽ ብምባል ሓወይ እንታይ ኢና ከም ትሪእዎ ክንሰቲ ዘለኹም እንታይ ሒዛቶ ንሰቲ? ዘላ ቤት እንዳሰተና እና ተሓፀውልና ረኣኻስ ኣታ ነሽነሽ እዚኣ ምርኣያ። ኣቤት ኣቤት ኣታ ኣነስ ስቶ ክኸብር መዓት እዩ፣ ክኸብር መዓት እዩ። ሽሙ ይጠቕሶን እየ። እንታይ እሞ ክንብል ኢና? እንታይ እሞ ክንብል ኢና? ትማሊ ሓደ እንታይ ዝመስለኩም? ንሕና በረድ እንዳፀረግና ገንዘብ ንሰደሎም፣ ንሶም ከዓ በረድ ገይሮም ዊስኪ ይሰትይዎ ኢሉ እሞ ኧረ ዊስኪ ሓወይ ሰትይዎ ማዕረ፣ ኧረ። ይኮኑ ዘለዉ፣ ይሕፀብሉ እዮም ዘለዉ። ኣቤት! በረድ እናፀረግካ ዶላር ለኣኸሉ፣ በረድ እናሓወሰ ዊስኪ ጭልጠሉ። ንስኻ የከናውና ማለት እዩ። ከምዚ እዩ ምምጥጣን። ባይ ዘ ወይ እዛ መን ኢኹም ትብልዋ? ሚለን ሃይሉ። ኣቦይ ሃይሉ ሲ ትግራዋይ ምዃኖም እያ ሓንቲ ትግራወይቲ ንዓይ ነግራኒ። ኣቱም ሰብ፣ ሚለን ሃይሉ ሲ በባእ ትግራወይቲ ኣይብልና ኣለዉ። ሰልጠነ ትፈልጥ ድኻ? ከምጻልኩም እኽእል፣ ዓዶም ከይተረፈ ኣብ ትግራይ ከምጻልኩም እኽእል ኣቦይ ሃይሉ። ግን ኣብ ኤርትራ ስለ ዝዓበየት፣ ኣዲኣ ትግራወይቲ ኤርትራዊ ስለ ዝኾነት ሽግር የብለይን። ኣቦይ ሃይሉ ትግራዋይ እዮም። ደቂ ኤረ እምቡሕ በል። ሕጂ ኣብ ጎኒ ናሆም መስተ ኮይና። ትግራወይቲ እኮ ኣቦባ። ኣይ፣ ግን ቁም ነገር ማለት እዩ። ካብ ክልቲኡ ዘይዋለድ ሰብ ክህሉ ኣይክእልን እንዴ? ኢሳያስ ኣብ 92 ኣብ ቴምበን መመረቕታ ዲጋ ዝተሰርሐት ነይራ። ኩሎም መራሕቲ ወያነ መጺኦም ነታ ዲጋ መሪቖማ። ኢሳያስ ከኣ ተዓዲሙ ነይሩ ኣብታ ዲጋ። ኣብ ጥቓ ቴምበን ኣብ ማይ ወይኒ ከባቢ ማለት እዩ። ኣብኡ ሓደ ገጹ ዘጸውግ ወረቐት ኣንቢቦምሉ። ትውልዱ ትግራዋይ ምዃኑ፣ ብፍላይ እታ ናይ ይሓ ትውልዲ ምስ ገለጹሉ፣ ገጹ ገጽ ሓምለ ሰነ ኮይና። መለስ ከም ሽዑ ስሒቑ ኣይፈልጥን ይብሉ። ርዲካ? ስለዚ ኢሳያስ ኣብ ትግራይ ከይዱ ትግራዋይ እናበለ ኣብ ኤርትራ መጺኡ ኸዓ፣ ድሕሪ ባይታይ ክነግር ድፍረት የብለይን፣ ውጽኢት ሰውራ እየ ክብለና ከሎ ሲ፣ ዋ፣ ንኢሳያስ እውን ፈሊጥና ንደግፎ፣ ፈሊጥና ንቃወሞ። ኣነ ብትውልዱ ኣይኮንኩን፣ ሰበይቲ ሓትነና እያ፣ ከምኡ ኣይኮንኩን። እዞም ሓዎም ጸሊኦም ንኢሳያስ ዘፍቅርዎ ዘለዉ ግን ስለ ዘርብሖም ድዩ ኢና ንብል ዘለና? እንተርቢሕዎም እወ ንረብሕ ኣለና ይበሉና። ሓቆም ክንብል ንሕና እውን ሓቅኹም ክንብል ሲ እወ ረብሓ ዚንዚን ኣሎ ይበለና። ንሕና ግን ረብሓ ኣለዎም ኢልና ኣይንፈልጥን ኢና። ኣይረኣናን እያ እቲ ረብሓ። እሞ እንታይ ደኣ ኣሎ ደኣ እቲ ጸገም? ዘይትረብሕ ንዘየርብሐካ ሲ ካብ ዕድመና ክንመቕለካ ኢና። ጳጳስካ ተኣሲሩ ከሎ ሲ ንሓደ ኮሚኒዝም ሃይማኖት ዘይብሉ ስርዓት ምድጋፍ ሲ እንታይ እዚ ሕማም እዚ ኢና ንብል ዘለና፣ ሓተት ኮና ንብል ዘለና። ዋ፣ ወዲ ሓጎስ ኣይትፅለና፣ ንኣኻ ኣይኮናን። ኣብዚኣ እዚ ህዝቢ እዚ ክጠፍእ ኣለዎ ዝበለ የለን። ወይ ሓደ ኣውራጃ፣ ወይ ሓደ ሃይማኖት፣ ወይ ሓደ ዓለት ክጠፍእ ኣለዎ ዝበለ የለን። ተረዲእካ? ን80 ሚልዮን ዝኸውን ባሕሪ እናሃለወና ከሎ፣ ኣብ ኤርትራ ዘሎ ህዝቢ ከነጉድሎ ኣይኮናን ንደሊ። ኣይኮናን ንደሊ። ከነምጽእ ከማን ንደሊ እምበር ሰብ። ሰብ እኮ ሃፍቲ እዩ። ድሕሪ ስሪሕኻ እዩ። ንሕና እኮ መሬትናን ባሕርናን ሰብናን እኮ ሰማይን ምድርን እኮ እዩ። ጠቕላላ እኮ ዘይራኸብ። ኣይራኸብን እዩ ጠቕላላ። በዓል ኣሜሪካ ሰብ እናተቐበላ፣ ንሕና ሰብ ከነሳጉጎ ኣይኮንናን ንደሊ ዘለና። ንኣና ከሳጉጉና ዝደልዩ ግን ከነሳጉጎም እምበር ኣለና። ከሳጉጎና ንዝደለና ንሕና ከነሳጉግ ንደሊ ዘለና እምበር፣ ተኸባቢርና ንኽንነብር እንተ ደኣ ኮይንና ግን ነሳጉጎ ሰብ የብልናን። ናይ ጨዋ ፖለቲካ ኢና ንውንን። እቲ ስጋዊ ሕውነትና ኣሕዋት ምዃንና እኮ ንገልጽና። ኣሕዋት ምዃንና ገሊጽናስ፣ ኧረ ገሊኹምስ ሕጂ ህዝቢ ሰራየ ኣብ መጽሓፍ ኣንቢብና፣ ኣብዚ ከምዚ ከምዚ ይብል ኣሎ ሰራየ ዝበልና ከማን መሸቀጢ ትጥቀሙላ ኣለኹም ሕጂ ሸር እናበልኩም። እንታይ ኮንኩም ደኣ ቀደም ሸር ዘይበልኩማ? ሕጂ ግን ንኻሊእ ትጥቀሙላ ኣለኹም። ኣነ ዘንበብክዋ ከማን ኣንቢበየ። ካብ ጽሑፍ እየ ዘንብቦ ነይረ። ከምኡ ድዩ ኣይከምኡን ካሊእ ጉዳይ እዩ። ህዝቢ ንምጥርናፍስ ብዙሕ ካብ መጻሕፍቲ እውን ኣንቢብና ኢና። ርእይቶና ድዩ ኣይርእይቶናን ድዩ ካሊእ እዩ። ስለዚ እታ ከነስምረላ ዘለና እውን ኣብዚ ህዝቢ ትግራይ ምጥፋእ እውን ጌጋ ተገይሩ እዩ። ብፍላይ ኣብ ወጻኢ ዝቕመጥ ሕብረተሰብ ኤርትራ ብጣዕሚ ዓብዪ ገበን ተገይሩ እዩ። እቲ ኣብ ጎኒ ተጋሩ ኣለኹ ዝበለ ምስ ዝኾነ ውድብ ውዕል ስምምዕ ኣይገበረን። ንኣና ዝመስል ህዝቢ ክጠፍእ የብሉን ኢሉ ግን ኣብ ጎድኑ ደው ኢሉ እዩ፣ ኣይጠዓሰሉን እዩ። ካብ ማህፀን ከይወፀ ትግራዋይ ክጠፍእ ኣለዎ ዝብል ዝነበረ ግን ትግረ ድዩ፣ ሳሆ ድዩ፣ ዓፋር ድዩ፣ ትግርኛ ድዩ፣ መን እዩ፣ ወደየናይ ኣውራጃ ተራእዩ ኣሎ፣ ተመዝጊቡ ከኣ ኣሎ ማለት እዩ። ስለዚ ንሕና ንብል ዘለና ካብ ጌጋና ተማሂርና እንታይ ክንገብር ኣለና ኢና ንብል ዘለና። ኣኮሉ ጉዛይ ካንሰር እዮም ንዝበለ ገዲፍካ ብኣውራጃና ተጠርኒፍና ፖለቲካ ንስራሕ ንዝበለ ድራር ጸሊም ከልቢ ጌርካ ክትስእል ትውዕል ኣለኻ። መን ኢኻ ከኣ ንፈልጠካ ኢና። ጽባሕ እውን ካሊእ ጌርካ ከተምጽኦ ትኽእል ኢኻ ንድራር። ንድራር ጽባሕ ካሊእ ጌርካ ከተምጽኦ ትኽእል ኢኻ። ኣይዓጅበናን እዩ። ወዲ መድሂን በራድ የለኪ። ወዲ መድሂን በራድ። መን እዩ ወዲ መድህን በራድ? እቲ ጠንቋሊ፣ እቲ ጠንቋሊ ዓዲ ሃለው ዘሎ። ኢሳያስ ወዲ ጠንቋሊ። ዋ! ኢሳያስ ዘርኣዮ። ማንታ፣ ማንታ ጠኒሰሉ መጽየ ክገርመካ። እታ ቅድሚ 3 ዓመት ዝበልክዋ ኣብዛ ምድሪ ከለኹ ምስ ወዲ ኣፈወርቂ ካብ ኢሳያስ ኣፈወርቅስ ማንታ ጠኒሰሉ መጽየ ከስመራ። ብተግባር ገይረያ ማንታ። እንዳ ማንታ ይረኺብኒ። ካልኣይ ወዲ ኣፈወርቂ መጽየ ከጸልለኩም እዩ፣ ብፍላይ ከምዚ ከማኻ ንዓኻ ማለት እዩ። ትፈልጦ ዘለና። ተጋደለይ። ከግብሮ እየ ትብል ነርካ፣ ከግብሮ እየ። ቅድሚ 2 ዓመት ገለ ርእየያ ነይረ። ወጥፊአማ እንደታ ቪድዮ እቲኣ ነጊረዮም እንዲ ኣነ ዋ ስምዓኒ፣ ምስ ወዲ ኣፈወርቂ ሓንቲ ለይቲ ሓዲርካ ማለት እኮ ናይ ምድሪ፣ ኣብዛ ምድሪ ከለኻስ መንግስቲ ሰማይ ተስተማቕራ ማለት እኮ እዩ። እንታ ኣምላኽ ኣቦይ ፈሊኻ ዋላ ሓደ ቆልዓ ንዕኡ ዝመስል ከማን ጥብ ኣይወዓልኩን ኣብዚ ገዛ ኣምላኽ ኣቦይ ፈሊኻ ሃረም። ፈሊኻ ሃረም ወደይ። ኣብዛ ገዛ ኣይወዓልኩን ፈሊኻ ሃረም። በሪኻ ኖርማል እንድዩ። እስኻ ተሓሰብካያ ደኣ፣ ከምኡ ዓይነት ተባዕ፣ ከምኡ ዓይነት መትከላዊ፣ ከምኡ ዓይነት ናይ ፖለቲካን ንቕሓትን ትምህርትን ዘለዎ ሰብ ኣሎ። ንሎማዓንቲ ዝነበረና ቪድዮታት ነዚኣ ይመስሉ ነይሮም ቤተሰብ። ቀጻሊ ብኻልኦት ቪድዮታት ክሳብ ንራኸብ ሰሰናዩ ንዓኻትኩም።